ስለዚህ ብርሃነ ኣብ ሓደጋ እዩ እንታይ ዝብሎ ዘሎ ይመስለካ ተፀበ እዩ ዝብሎ ዘሎ ብርሃነ ብጣዕሚ ተወዲሉ ብምሳር ይኮነን ተወዲሉ ኣያሹ እዮም ቶም ብድሕሪኡ ኮይኖም ዝመኽርዎ ዝነበሮ ሚድያታት ወፅኦም ንስታሊን ብሰራዊት ከቢብኩም ትዘይውፀኹሞ ዝበሉ ኣያሹ እዮም ንብርሃነ እዮም ዝውድልዎ ዘለዉ ከመይ ይመስለካ ብርሃነ ብዘቕፅዖ ይኹን ብዘየቕፅዖ ጉዳይ ተወንጂሉ ኣሎ ተወንጂሉ ኬዙ መን ሒዝዎ ፖሊስ ታገይሩ ናይ ፍርዲ ቤት ጉዳይ ኣጀንዳ ሒዙ ብናይ ፍርዲ ቤት ኣጀንዳ ፋይል ከፊቱ ሒዝዎ ሕዚ ጉልበት ኣለና ዝበሉ ሰባት ከቢቦም ካብቲ ቤት ማእሰር ተውፅኦም ኣለዉ እንታይ ማለት ከም ዝኾነ ነግረካ ፖሊስ እንፅርፅሮቱ ገሊፁ ኣሎ ጉልበተኛታት መፅኦም ካብ ዓቕመይ ንዓቕብ ዝኾነ መንገዲ ብዝተፈጠረ ነገር ክስ ኣቋሪፀ ሰይዶ የለኹ ለስ ካብ ዓቕመይ ንዓቐብ ካባይ ዝወፁ ጉልበተኛታት መፅኦም ኣፍቲሖሞ ኢሉ በቃ እዚኣታ መልእኽቲ ፍርዲ ቤት ነፃ ኢኻ ኢልዎ ኣይበለን ኣፃሬ ምንም ገበነ ይረኸብ ኩሉን ኣይበለን ስለዚ እንታይ ኢሉ ጉልበተኛታት ኣፍቲሖሞ ኢሉ እዚ ሕጊ ምጥሓስ ንመን በዲልዎ ኣሎ ንብርሃነ እንታይ ገይርዎ ኣሎ ይመስለካ ነገርካ እዚ ፓብሊክሊ ንሪኦ ንብርሃነ ከመይ ጌርና ንረአዮ ከም ትግራዋይ ዜጋ ንረአዮ ሕዚ ውሽጥና ንብርሃነ ንሪኦ ዘይተወድአ ጉዳይ ዘለዎ ዜጋ ዘይተወድአ ጉዳይ ገለ ንዕኡ ዝሓገዙ ጉልበተኛታት ስለ ዝኾኑ ኣውፂኦም እምበር ፖሊስ ፋይሉ ይዓፀወን ተገዲደ እየ ዓፀየ እዩ ዝብሎ ዘሎ እንታይ ዝብሎ ዘሎ ይመስለካ ተፀበ እዩ ዝብሎ ዘሎ ሕዚ ጉልበተኛታት ረኺቦም ኣምፂኦም ኣለዉ ግን ተፀበ እዩ ዝብሎ ዘሎ ተገዲደ እዩ ዝብሎ ዘሎ ስለዚ ብርሃነ ኣብ ሓደጋ እዩ ንምንታይ ኣብ ሓደጋ ይኾን ይመስለካ ሕጊ ነፃ ከውፅዎ እናተገበአ ሰባት ነፃ ከውፅዎ ፈቲኑ ቤት ፍርዱ ኣንደርማይን እንተጌርካሎ ሕጊን ስርዓትን ዘኽብር ፖሊስ ኣንደርማይን እንተጌርካሎ ሓደ ዜጋ ኮሌክቲቭሊ እንደገና ከም ኮሚኒቲ ፖሊስ ሕጊን ስርዓትን ከኽብረለ ይኽእል ኢልካ ናብ ፖሊስ ጣብያ ትኸድ ቤት ፍርዲ ጉዳይ ክርእየለ ይኽእል ኢልካ ናብ ቤት ፍርዲ ትኸድ ኣንደርማይን እንተተገይሩ ኣይትኸድን